መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ነዚ ቴስት ናይ ትራውማ ከመይ ጌርና ነለልዮ ኣብ ነብስና ወይ ኣብ ካልእ ሰብ ምሳና ዘሎ ክነግረኩም ይደሊ። እዚ ከኣ ሓደ ቴስት ካብ ኢንተርኔት እዩ። ዝተፈላለየ ቴስት ኣሎ፣ ግን እዚ ካብቲ ዝዓበየ ቴስት እዩ። ፍሉጥ ቴስት ከኣ ዝኾነ ናይ ኦክስፎርድ ዩኒቨርሲቲ፣ ሃርቫርድ፣ ካምብሪጅ፣ እዚአን ኩላተን ፍሉጣት ዩኒቨርሲቲ ኣብ ዓለም ዘለዋ ብሓንሳብ ኮይነን ዝሰርሐኦ እየን። ሶ ንዓና ሕጂ ንምንታይ ይሕግዘና እዚ? ንነብስና ክነለሊ፣ ንኻልእ ሰብ ክነለሊ፣ ሽግሩ ድማ ከኣ ሞር ርድኢት ክንገብር፣ ቀልጢፍና ከኣ ክነለልዮ፣ እንድሕር ኣለሊናዮ ከኣ ሓገዝ ክንደሊ ኣንፈት ክህበና እምበር ዳያግኖሲስ ብእኡ ክትገብር ማለት ኣይኮነን። እዚ ኣለዎ፣ እዚ የብሉን ኢልና ክንፈርድ ዘይኮነ፣ ሞር ግን ክስታይ ኣፍልጦ ክነሕድር፣ ዝያዳ ከኣኒ እቲ ጉዳይ ክነለልዮ ማለት እዩ። ኣብ ካልእ ከይበጽሐ ከሎ ወይ ሓገዝ ክንደሊ ወይ ነቲ ሰብ ከኣ ሓገዝ ከም ዘድልዮ ክንሕብሮ፣ ያ፣ ወይ ድማ እዚኣ ቴስት ንሰደሉ ባዕሉ ከማን ከለልዮ ማለት እዩ። ብሓጺሩ ክነግረኩም ክፍትን እየ። ብእንግሊዝ እዩ፣ ቴስት ላይብረሪ ኢልኩም ከማን ክትረኽብዎ ትኽእሉ ኢኹም። እንግሊዝ ትኽእሉ፣ ቀጥታ ኣብኡ ትገብርዎ። ሕጂ ኣነ ከንብበልኩም እየ በቲ ዓቕመይ ብእንግሊዝን ብትግርኛን። ኩሉ ግዜ ሓሙሽተ ደረጃ ኣለዋ ክትምልሰለን ትኽእል። እቲኣ ቀዳመይቲ ሕቶ፣ I notice small shifts in people's mood immediately. ኣነስ ቀልጢፈ እዩ ዝርድኣኒ። ሰባት ጠባዮም ዝኾነ ንእሽተይ ቅያር ኣብ ሰባት ናቶም ሙድ፣ ናቶም ኩነታት፣ ብድምጾም ድዩ ብኣጠማምትኦም ድዩ ቀልጢፉ ዝኾነ ነገር ነስተብህል። ኣጸቢቕና ሴንሲቲቭ ኢና። ትራውማ ዘለዎ ሰባት ብጣዕሚ ረቂቕ እቲ ናቱ ክስታይ ፊሊንግ ብዙሕ ግዜ ኣለርትድ እዩ ኩሉ ግዜ። ዝኾነ ሓደጋ ከይ ይደሊ እዩ ኣብ ዝኾነ ጉዳይ፣ ብኸምኡ ኣለርትድ እዩ። ዝኾነ ነገር ቀልጢፉ ከም ካልእ እዩ ዝርድኦ፣ ከምኡታት ዘለዎ ማለት እዩ። ስለዚ ብጣዕሚ ይኣምነሉ እዚ ከምኡ እየ ማለት እዩ። Strongly agree። Agree ማለት ከዓ እወ ከምኡ እየ። Neutral ማለት ከዓ ኣይ ከምኡን ኣብ ማእኸላይ እየ ማለት እዩ። ወይ ልክዕ ክብሎ ኣይክእልን እየ፣ ኣየስተብሃልኩሉን ከማን እንድሕር ዘየስተብሃልካሉ ቅድሚ ሕጂ እቲኣ ማእኸለይቲ ኖይትራል ትገብራ ማለት እዩ። እቲኣ ሳልሰይቲ። Disagree፣ ያ፣ ኣይተኣማምኑሉን እየ ወይ ያ፣ I disagree፣ ኣይፋልን ማለት እዩ። ኖ ኖ ማለት እዩ። Disagree ብጣዕሚ ኣይተኣማመኑሉን እየ። መሊሱ ከዓኒ ዝያዳ strongly disagree። እዚአን ኩሉ ግዜ ሓሙሽተ ደረጃ እየን ዘለዋ። ካብ ብጣዕሚ ይድግፎ እየ እዚ ዘሎ ኣባይ ርእየዮ ኣለኹ ወይ ኣብ ካልእ ሰብ፣ ከከም ናትካ ክስታይ ናይ ካልእ ሰብ ከማን እንዳዘከርካዮ ከምኡ ዶ ይህልዎ ኣሎ ኢልካ ከማን ክትገብር ትኽእል ኢኻ። Why not? ያ፣ ክተለልዮ እንድሕር ደሊኻ። ሶ ሓውኻ ድዩ ሓፍትኻ ወይ በዓልቲ ቤትካ መታን ክተለልዮ። ሶ ስለዚ ኩሉ ግዜ ሓሙሽተ ደረጃ እየን። ኣነ ሕጂ ግን ኩሉ ግዜ ሓሙሽተ ደረጃ ኣየንብበልኩምን እየ፣ ሓዝወን ኢኹም። Strongly agree ቀዳመይቲ፣ agree፣ neutral፣ disagree፣ strongly disagree። እዚ ኸዓ እንታይ ማለት እዩ? ያ፣ ብጣዕሚ ይድግፎ እዚ ዝበሃል ዘሎ ኣባይ ርእየዮ ኣለኹ ወይ ኣብ ካልእ ርእየዮ ኣለኹ። ካልኣይቲ ኸዓ ይድግፎ፣ agree። Neutral ማለት ከዓ ኣየስተብሃልኩሉን፣ ኣይፈልጦን እየ፣ እዝን እዝን ክብል ኣይክእልን እየ። Disagree፣ ያ፣ ኣይድግፎን እየ፣ ኣይድግፎን እየ፣ ያ፣ ጭራሽ ኣይድግፎን እየ ከዓ እቲኣ ናይ መወዳእታ ማለት እያ። ሶ ኩሉ ግዜ ከምዚ ዝብለኩም ዘለኹ ሓሙሽተ ደረጃ እየን ዘለዋ። ስለዚ ንስኻትኩም ሓደ ክሳብ ሓሙሽተ ትጽሕፉ፣ እቲ ቀዳማይ ብጣዕሚ ከምኡ እንድሕር ኮይኑ እዩ ኮንፈርም ትገብሮ ኮንካ፣ እቲኣ መወዳእታ ከዓ ጭራሽ እንድሕር ዘይትኣምነሉ ኮንካ፣ ጭራሽ ከዓ ምሳኻ እንድሕር ዘይከይድ ኮይኑ ወይ ምስቲ ካልእ ትሓስቦ ዘለኻ። ኦኬ፣ ሕጂ ካብ ሕጂ ንኔው እቲአን ሕቶታት ጥራይ ከንብበልኩም እየ። ያ፣ ሶ ክንቅጽል ኢና። I often feel like I'm on my own, even when in a crowd. ብዙሕ ግዜ በይነይ ይስምዓኒ ምስ ሰብ ከለኹ ከማን፣ ከምቲ ኣብቲ ቪድዮ ዝበልክዎ፣ እቲ ቪድዮታት ቅድሚ ሕጂ ዝሰራሕክዎ ከዓ ረኣይዎ። ትርእይዎ ኣለኹም። እቲ ምልክታት ኣብቲ ቪድዮ ዝበልክዎ በዚ ሕቶታት ከማን ንረኽቦ ኢና። ሳልሰይቲ፣ I find it very hard to say no when someone asks for a favor። ኣነስ ሰብ ክሓተኒ ከሎ ፋቮረ ገለ ነገር ተለኣኸኒ ባ፣ ገለ ግበረለይ ባ፣ ዝኾነ ክልምነኒ ከሎ ሰብ ስኒ ኖኖ ክብል ብጣዕሚ ከቢድ እዩ ንዓይ። እዚኣ ከዓ ናትና ጠባይ ሓቂ ሓይሽ ኣተዓባብያና ከማን ኣብ ከምኡ ክስታይ እዩ ማለት ጽልዋ ኣለዎ መስለኒ። ትራውማ ጥራይ ኣይኮነን። ስለዚ ኩሉ ብሓፈሻዊ ክትሪኦ ኣለካ። ግን ሓደ ምልክት ናይ ትራውማ ከማን ክኸውን ይኽእል እዩ። ኩሉ ግዜ እወ እሺ ጥራይ እንድሕር ትብል ኮይንካ። ኦኬ፣ so certain smells or sounds can instantly change my mood። ገሊኡ ጨና ወይ ዝኾነ ብእዝነይ ዝሰምዖ ያ ኢሚድየትሊ ቀልጢፉ እቲ ናተይ ሙድ ክቕይሮ ይኽእል እዩ፣ እቲ ናተይ ኩነታት ክቕይሮ ይኽእል እዩ። እዚኣ ከዓ ከከም እንታይ ከም ዘዘክረካ ያ እቲ ጨና ድዩ ወይ እቲ ትሰምዖ ያ። So I am very cautious about who I let into my inner circle። ኣነ ብጣዕሚ ጥንቁቕ እየ መን እዩ ኣብ ህይወተይ ዝሓድጎ፣ ኣብ ውሽጢ ህይወተይ ክኣቱ ዝሓድጎ፣ ከምዚ መን እዩ ክቐርበኒ ዝፍቀደሉ ብጣዕሚ ጥንቁቕ እየ። ካብዚአን ሓሙሽተ ፈትሹ ማለት እዩ። I prefer to sit facing the door in a restaurant of public space። ኣነ ኩሉ ግዜ ናይ ግድን እቲ ማዕጾ ክሪኦ ኣለኒ ኣብቲ ኮፍ ዝብለሉ ኣብ ደገ ኣብ ሻዕርያ ከምዚ ኣብ ድኳን ድዩ ወይ ኣብ ሬስቶራንት ገለ እንድሕር ኮይኑ ስኒ እስኻ ናይ ግድን እቲ ማዕጾ ክትሪኦ ኣለካ። እንድሕር እቲ ዘይትሪኦ ኮይንካ ስኽፍክፍ ይብለካ፣ ኮንትሮል ዘየለካ ይስምዓካ። I pride myself on not needing help from anyone else። ኣነ ብዝከኣል መጠን ማንም ሓገዝ ካብ ማንም ሰብ ኣይደልን እየ። I worry that if I show my true feelings, people will leave me። ኣነ ኩሉ ግዜ ይሽገር እየ፣ ምናልባት እንድሕር ናተይ ስምዒት ኣርእየስኒ እቲ ሰብ ክርሕቐኒ ክጅምር እዩ። ስለዚ ኩሉ ግዜ ስምዒተይ ክሓብእ እየ ማለት እዩ። ያ። I sometimes feel like I'm reliving a past argument in my head። ሓንሳ ሓንሳ እቲ ዘሕለፍክዎ ባእሲ ምስ ካልኦት ሰባት ጸጸኒሑ ኣብ ሓንጎለይ ይመጻኒ። ጸጸኒሑ ያ ከም ፊልም ኣብ ሓንጎልካ ይመጻካ። ትጨቃጨቆ ዝነበርካ ድዩ ገለ እቲ ዘሕለፍካዮ ምስ ዝኾነ ሰብ ወይ ቂምታ ድዩ ገለ ምሽ ኣለኩም ወይ ሰብ ዝጎድኣካ ብቃሉ ድዩ ብገለ ጸጸኒሑ 10 ግዜ ኣብ ሓንጎልካ ይመጽእ ጸጸኒሑ። I pay more attention to what people do than what they say። ኣነ ዝያዳ እቲ ሰባት ዝገብርዎ እየ ዝከታተል ካብ እቲ ዝብልዎ። ኣብ ተግባሮም እየ ዝያዳ ዝርኢ ካብ እቲ ቃላት ዝብልዎ። ቀልጢፋ ኣይኣምን እየ ማለት እዩ። ያ። I am easily startled by sudden movements or loud noises። ብጣዕሚ ቀልጢፈ እየ ዝስንብድ ሃንደበት ምንቅስቃስ ወይ ዓው ዝበለ ድምፂ እንድሕር ሰሚዐ። ያ። I tend to shut down when a relationship gets too intense። ሰብ ክቐርቦ ከለኹ ዝያዳ ክቐርበኒ ክጅምር ከሎ ኣነ ሽዕኡ ሻት ዳውን ይገብር ማለት ይርሕቆ ማለት እዩ። ምሽ ኣለኩም ከምኡታት ጸገም ዘለዎም ኣሎ፣ ክቐርቡ ኣይክእሉን እዮም። ጽቡቕ ምሳኻ ምሽ ይጸንሑ፣ ሽዑ ግን ቶታሊ ይርሕቁኻ ከዓ መሊሶም ኣይክእልዎን፣ እምነት የብሎምን። ያ። I feel responsible for making sure everyone around me is happy። ኩሉ ግዜ ናተይ ሓላፍነት ይመስለኒ ኩሉ ሰብ ኣብ ጥቓይን ኣብ ከባቢየን ዘሎ ሕጉስ ክኸውን፣ ከምዚ ኣነ ሓላፍነት ዘለኒ ይስምዓኒ። I have specific triggers that make me want to hide away። ገሊኡ ነገራት በቃ ነፍሰይ ተሓብኢ ጥራይ ኢሉ ይእዝዘኒ። ኣብ ገሊኡ ጉዳያት ወይ ኣብ ገሊኡ ነገራት ነፍሰይ ከምዚ ተኣዛዚ መጾ ክሕባእ ዘለዎ ጥራይ፣ ክርሕቕ ከም ዘለዎ ጥራይ። እዚ ከዓ ባዕልኻ ትፈልጦ ልክዕ እንታይ ከም ዝኾነ። ከምዚታት እንድሕር ዘይብልካ ኖይትራል ኢኻ ትብሎ ወይ totally I strongly disagree። እቲ ዘይትፈልጦ ኣባኻ ወይ ኣብ ካልእ ሰብ እቲ ትሓስቦ ዘለኻ ከምኡ ትገብር። እቲ ልክዕ ዘይትፈልጦ፣ እቲ ልክዕ ትፈልጦ ጥራይ ዝምልከተካ ማለት እዩ። So I'm always waiting for the other shoe to drop in a good situation. ኦኬ፣ ሓደ ጉዳይ ጽቡቕ ክኸይድ ከሎ ማለት ኩሉ ግዜ ያ ገለ ነገር ኣለዎ ይብል። ከምዚ ኣይኣምነሉን፣ ከምዚ ስሙዝ፣ ከምዚ ጽቡቕ እንድሕር ከይዱ ሓደ ጉዳይ ስኒ፣ ዋ፣ ገለስ ኣላታ እዚኣ፣ ሱስ ኣላታ፣ ከምዚ ገለስ ብሕጂ ገለ ክመጽእ እዩ፣ ሸቐልቀል ይሕዘካ ማለት እዩ። ከምዚ ቅሱን ኣይኮንካን፣ እቲ ጉዳይ ጽቡቕ እንዳኸደልካ ከማን ስኒ፣ ዋ፣ ኣይተኣምኖን እቲ ጉዳይ። I find it difficult to fall asleep if I hear unfamiliar noises. ኣነ ብጣዕሚ ከቢድ እዩ ንዓይ ክድቅስ፣ ያ፣ ክደሊ ከለኹ ክድቅስ፣ እንድሕር ዘይፈልጦ ወይ ሰሚዐዮ ዘይፈልጥ ዝኾነ ድምፂ እንድሕር ሰሚዐ ቀልጢፉ ይርብሸኒ። ኣብቲ ድቃስካስ ክትድቅስ ኣይትኽእልን ኢኻ። ኣብቲ ክትድቅሰሉ ዝደለኻ ግዜስ ዝኾነ ድምፂ እንድሕር ሰሚዕኻ ቀልጢፉ መሊሱ የበራብረካ ወይ የሸቓቕለካ። I feel trapped if someone depends on me too much. ኣነ ዓቕለይ ይጸበኒ፣ እቲ ሰብ፣ ገሊኡ እቲ ዝኾነ ሰብ ያ ጥቓኻ ዘሎ ወይ ምሳኻ ዝነብር ወይ ያ፣ ወይ መሓዛኻ ድዩ ገለ፣ someone ብጠቕላላ ማለት እዩ። ኩሉ ናባይ እንድሕር ኣባይ እምነቱ ጥራይ እንድሕር ገይሩ፣ ዲፐንድ ማለት ስኒ፣ ብዘይ ብኣይ ስኒ ወላ ሓደ ክገብር እንድሕር ዘይክእል ኮይኑ ንዓይ ዓቕሊ የጽብበለይ። ከምዚ ናትካ ናጽነት ኢኻ ቶታሊ ትደሊ። እቲ ሰብ ግን ናባኻ ከምዚ ቱ ማች እንድሕር ለጊቡ፣ ደስ ኣይብለካን እዩ። ናትካ ናጽነት ገለ ብብዝሒ የድልየካ። ምስ ሰብ ስኒ ብዙሕ ክትለግብ ኣይትኽእልን ኢኻ። ነጻ ሰብ ክትከውን ትደሊ እያ። ካብ ኩሉ፣ ምስ ፋሚሊ ድዩ መሓዙትካ ድዩ ገለ ብዙሕ ኣይትቐርብን ኢኻ። እንድሕር ቱ ማች ኮይኑ እቲ ክስታይ ዓቕልኻ የጽብበልካ። ያ። I apologize even when I haven't done anything wrong. ጸጸኒሐ ኣነ ይቕሬታ ዝሓትት ኣብቲ ዘይተጋጋኹሉ ግዜ ከማን። I often feel like my life is a series of before and after moments. ብዙሕ ግዜ ህይወተይ፣ ከምዚ፣ ያ ከም ሓደ ፊልም ቅድሚኡ ዝነበረን ድሕሪኡ ዝነበረን እዩ ዝስምዓኒ። Before and after፣ ያ ብትግርኛ ከረድኦ እዚኣ ቁሩብ ክብድ ዝበለት እያ፣ ሶሪ። ብእንግሊዝ መሊሰ ከንብበልኩም እየ፣ ፈትሽዋ። I often feel like my life is a series of before and after moments. ያ፣ ከምዚ ኤክስትሪም ሲትዌሽን ምሽ ኣለካ፣ ቅድሚኡ ዝነበረን ድሕሪኡ ዝነበረን ጉዳያት እቲ ህይወትካ። ከምዚ ምሽ ኣለኩም ኤክስትሪም፣ ከምዚ before and after ክትብል ከለኻ፣ መብዛሕትኡ ግዜ ከምኡ ስእልታት ክትርኢ ከለኻ፣ ሓደ ሰብ ማራ ረጒድ ዝነበረን ድሓር ከኣ ቀጢን ዝኾነ፣ ከምኡ ከኣ ናይ ህይወትካ፣ ጽቡቕ ይኸውን ወይ ድማ ክፉእ፣ ናብ ክፉእ ይቕየር። ከምዚ ኤክስትሪም ዝኾነ ማለት እዩ። ከምኡ እንድሕር ዝስምዓካ ኮይኑ እያ። ሶ ሕጂ ንኣብነት ኣብ ዓዲ ሕጉስ ነርካ፣ ኣብዚ ከኣ ቶታሊ ካልእ እንድሕር ኮይኑ፣ እቲ ጸልማት ኮይኑ ይስምዓካ ኣሎ። ሶ ከምኡ ይስምዓካ ኣሎ ማለት እዩ። It is before and after moment። ከምኡ ኮይኑ ይስምዓካ። ሶ ኣብቲ ህይወትካ ክትፍትሾ ኣለካ። ወይ፣ ኩሉ ግዜ ሕጉስ ክትከውን ኣይትኽእልን ኢኻ፣ ብዘየገድስ ኣበይ ከም ዘለኻ። ግን እቲ ህይወት ስኒ ኩሉ ግዜ ላዕልን ታሕትን ኣለዎ። ተረዲኹምኒ? ትሕጎሰሉ ግዜ ኣሎ፣ ትጉህየሉ ግዜ ኣሎ፣ ገለ። ሶ ከምኡ ድዩ ወይ ድማኒ ቶታሊ ጸልማት ወይ ቶታሊ ብርሃን እዩ። ምሽ ኣለኩም? እሱ ማለት እዩ፣ እዚ ነጥቢ እዚኣ። I have a very hard time forgiving people who lie to me once. ሓደ ግዜ ሰብ እንድሕር ሓሲኒ ብጣዕሚ፣ ብጣዕሚ ከቢድ እዩ ንኽኣምኖም፣ መሊሰ ክኣምኖም። I'm constantly scanning my environment for potential problems. ኩሉ ግዜ እቲ ዘለኽዎ ከባቢ ጸጸኒሐ ስካን እየ ዝገብሮ፣ ዝፍትሾ፣ ዝኾነ፣ ፕሮብለም ገለ ወይ ሓደጋታት ከይህልዎ እቲ ዘለኽዎ ከባቢ። I'd rather solve a problem myself than explain it to someone else. ኣነ ካብ ንሰብ ዝነግሮ ጸገመይ ባዕለይ ክፈትሖ ይሕሸኒ። ንሰብ ከይካፈልክዎ ባዕለይ ክፈትሖ ይሕሸኒ። ትርእይዎ ኣለኹም እዚ? እዚ ኸዓ ንባዕሉ ሓደ ሳይን ማለት እዩ ክትብሎ ትኽእል ኢኻ። እዚ ኸዓ ኣብ ትራውማ እንድሕር ኣለካ ግን ክትካፍሎ ወይ መፍትሒ ክትደሊ ኸዓ ንሰብ ክትዛረብ ኣለካ። ትርእይዎ ኣለኹም? ስለዚ ቀሊል ኣይኮን ንኸምኦም ሰባት ንሓገዝ ክሓቱ። ባዕሉ የሕብረና ኣሎ እዚ። I'm the peacemaker in my friend group or family. ኣነ እየ ኩሉ ግዜ ንሰላም ክስታይ፣ ንሰላም ዝእውጅ ወይ ሰላም ዝፅዕር፣ ንሰላም ዝፅዕር ኣብ ናተይ ፋሚሊ፣ ስድራ ቤት ወይ ኣብ ናተይ ማሕዙት። Yeah. I can be physically present but mentally miles away in the past. ኣነ ብህይወተይ ኣብ ሓደ ቦታ ክህልው ይኽእል እየ፣ ሓንጎለይ ግን ብዙሕ ግዜ ጭራሽ ኣብ ካልእ እዩ ዘሎ፣ ኣብቲ ዘለኽዎ የለን። I'm suspicious of people who are overly nice for no reason. ኣነ ብጣዕሚ እየ ኣብ ጥርጣረ ዘእትዎም ነቲኦም ሰባት ብዘይ ምኽንያት ብጣዕሚ ብሩኻት እንድሕር ኮይኖም ኣብ ጥርጣረ እየ ዘእትዎም። I feel uneasy in large, uncontrolled crowds. ኣነ ጽቡቕ ኣይስምዓንን እዩ ኣብ ዘይፈልጦ ዓብዪ ብብዝሒ ዘሎ ሰብ ኮንትሮል ክገብሮ ዘይክእል ዘይፈልጦ ከባቢ ደስ ኣይብለንን እዩ። ጽቡቕ ኣይስምዓንን እዩ ማለት እዩ። I value my freedom more than emotional intimacy. Intimacy. ኣነ ናጽነተይ ይሕሸኒ ካብ ያ፣ ምስ ካልኣየይ ኢንቲሜሲ ክህልወኒ ወይ ምስ መሓዙተይ ተቐራሪብካስኒ እቲ ኢሞሽናሊ ስኒ ብስምዒት ክትራኸብ፣ ከምዚ ማሕዝነት ድዩ ወይ ፋሚሊ፣ በቃ ካብ ሰብ ክርሕቕ ይሕሸኒ፣ ካብ ናጽነተይ ይፈቱ፣ ካብ ክቀራረብ። ያ፣ ኣስተብህሉ። ብኸምኡን፣ ኦኬ። I find myself changing my personality to fit in with different groups. ኣነ ኣባይ ዘስተብሃልክዎ ኣብ ዝኾነ ግሩፕ ከዓኒ ቀልጢፉ ኣዳፕት ክገብር ምስ ዝኾነ ዝተፈላለየ ግሩፕ። I get a heavy feeling in my chest when I think of certain years. ብጣዕሚ ከቢድ ስምዒት ይስምዓኒ ገሊኡ ዓመታት ክዝክሮ ከለኹ፣ ዝሓለፈ ዓመታት። I feel like I have a shield around my heart most of the time. ኣነስኒ እቲ ልበይስኒ ከምዚ ብሓደ፣ ከምዚ ሓፂን ዝኣመሰለ፣ ሺልድ ማለት ከምዚ ሓፂን፣ ከምዚ ዋልታ እዩ ዝበሃል መሰለኒ ብትግርኛ። ብኸምኡ ክስታይ ዝገበርክዎ፣ ዝዓፀኽዎ ይስምዓኒ። እቲ ልበይስኒ ዕፁው ዝተሸፈነ ይስምዓኒ። ከምዚ ፍቕሪ ክኣቱ ከም ዘይክእል ወይ ፍቕሪ ክህብ ከም ዘይክእል ማለት እዩ። ሶ እቲ ልበይስ ዕፁው እያ፣ ክፉት ኣይኮነን ልበይ። I notice exit signs and escape routes whenever I enter a new building. ኣብ ዝኾነ ከባቢ፣ ኣብ ዝኾነ ገዛ እንድሕር ከይደ ከዓኒ ሓደ ዘስተብህለሉ እንተገለ ኮይኑስ ብምንታይ መውፅእ ኣሎ፣ ብምንታይ መህደሚ ኣሎ፣ ከምዚ ኤክሲት ሳይን ኣሎ ምሽ ናይ ሓደጋ፣ እሱኢታት እየ ዝፍትሽ፣ እሱኢታት በየን ክሃድም ይኽእል ኢለ እሱ ይፍትሽ። I find it difficult to share my deep secrets with anyone. ኣነ ብጣዕሚ ከቢድ እየ ዝስምዓኒ፣ ዝኾነ ምስጢር ናተይ ናይ ውሽጠይ ምስ ማንም ሰብ ከካፍሎ ኣይክእልን እየ፣ ናይ ዝኾነ ናተይ ከም ምስጢር ማለት እዩ። I feel a deep need to be liked by everyone I met. ኣነ ብጣዕሚ ኣገዳሲ እዩ ንዓይ ኩሉ ሰብ ከም ፍቱው ክሕዘኒ፣ ክቐርበኒ፣ ፍቱው ክኸውን። I often have dreams that feel like warning from my past. ብዙሕ ግዜ ሕልመይ ከምዚ መጠንቀቕታ ኮይኑ ይስምዓኒ ናይ ዝሓለፈ ህይወተይ። I struggle to believe people when they give me a compliment. ኣነ ንኽኣምኖም ይኸብደኒ። ሰባት ኮምፕሊመንት እንድሕር ሂቦምኒ፣ ከምዚ ኮምፕሊመንት ማለት ጽቡቕ ነገር፣ ንኢዶምኒ፣ እንድሕር ንኢዶምኒ እያ። I'm highly sensitive to the tone of someone's voice. ኣነ ብጣዕሚ ሴንሲቲቭ እየ፣ ቀልጢፉ እዩ ዝርድኣኒ። ሰባት ድምጾም ወይ ኣዘራርብኦም ወይ ዝኾነ ነገር ክዝብሉ ከለዉ፣ እቲ ናቶም ድምጺ ክቕየር ከሎ ቀልጢፉ ሴንሲቲቭ እየ፣ ቀልጢፉ ይርድኣኒ። I prefer to live a life with as few strings attached as possible. ኣነ ህይወት ብዘይ ዝሕዘኒ፣ ዝኾነ ነገር ዝሕዘኒ ነገር፣ ዝውጥጠኒ ነገር ኣይደሊን እየ። I prioritize other people's comfort over my own needs. ኣነ ናይ ካልኦት ጣዕሚ ወይ ዝያዳ ጽቡቕ ክስምዖም ኣገዳሲ እዩ ካብ ናይ ነብሰይ። ንኻልኦት ይሓልየሎም ካብ ንነብሰይ። I find it hard to focus on the present because my mind wanders. ኣነ ብጣዕሚ ከቢድ እዩ ንዓይ ኣብ ዝኾነ ነገር ከተኩር፣ ፎኩስ ክገብር፣ ኣብኡ ጥራይ ሓንጎለይ ክህሉ፣ ጸጸኒሑ ናብ ካልእ ስለ ዝኸይድ ሓንጎለይ፣ ናብቲ ዝሰርሖ ወይ ዝገብሮ ዘለኹ ኣይኮነን ፎኩስ ዝገብር። ክተንብብ ከለኻ ድዩ ወይ ገለ፣ መሊሱ ናብ ካልእ ይኸይድ ሓንጎልካ። እዚኣ ሕጂ ኣገዳሲት ነጥቢ እያ። I feel like I'm the only person I can truly rely on. ኣነ እንታይ ዝስምዓኒ፣ ንነብሰይ ጥራይ ክኣምና ከም ዝኽእል እዩ ዝስምዓኒ። I feel an adrenaline rush when I sense a conflict starting. ናተይ ኣድሬናሊን ላዕሊ ይስቀል፣ ዝኾነ ባእሲ እንድሕር ርእየ። ኣድሬናሊን ከኣ እዚ ዘህድመካ ስትሬስ፣ ናይ ስትሬስ ሆርሞን እዩ፣ ወይ እንድሕር ሓደጋ ኣሎ፣ ኣብ ሓደጋ ግዜ እዩ ዝመጻና ሓደ ሆርሞን እዩ። ሶ እሱ ወይ ክንጥንቀቐሉ ግዜ፣ ዝኾነ ክንሃድመሉ ግዜ እሱ ብብዝሒ፣ ወይ ዝኾነ ነገር እንድሕር ኣፍሪሕና ኣድሬናሊን ራሽ ይበሃል እያ። ሶ ብብዝሒ ኣድሬናሊን ከም ዘለኒ ይስምዓኒ እንድሕር ዝኾነ ባእሲ ርእየ ወይ ተሰሚዕኒ ባእሲ ከም ዝጅምር ዘሎ። I move on from people quickly if they become too much. እንድሕር ሰባት ከም ገለ ጠባዮም ከቢድኒ ቀልጢፈ እየ ዝርሕቖም። ቀልጢፈ እየ፣ ያ፣ ዝኽውል። I'm terrified of disappointing people I respect. ኣነ ብጣዕሚ እየ ዝስከፍ ሰባት ዝፈትዎም ወይ ሪስፔክት ዘለኒ ዘኽብሮም ካባይ፣ ያ፣ ከም ካልእ ከይርእዩኒ፣ ያ። I feel stuck in a certain age emotionally when I'm stressed. ኣነ ስታክ ይስምዓኒ እንድሕር ስትሬስ ኣለኒ፣ ከምዚ ወላ ሓደ ክትገብር ዘይትኽእል እንድሕር፣ ያ፣ ስትሬስ ኣለካ ስኒ፣ ከምዚ ክትንቀሳቐስ ኣይትኽእል፣ መደብ ክትገብር ኣይትኽእልን፣ በቃ ከምዚ፣ ያ፣ ሓደ ነገር ኣክቲቭ ክትከውን ኣይትኽእልን ኢኻ፣ ክትቃላሰሉ ኣይትኽእልን ኢኻ፣ ወይ ክትፈትሖ ኣይትኽእልን ኢኻ። የደንዝዘካ ማለት እዩ። ያ፣ ገሊኡ certain emotionally እንድሕር ስትሬስ ኣለካ ስኒ ዘደንዝዘካ፣ ከምኦም ሰባት ኣለዉ፣ ወይ ከምኡ ሓደ ሓንሳ ሓንሳ ከምኡ ኣሎ ኣብ ሰባት፣ ኩሉ ግዜ ኣብ ዝኾነ ሰብ ኣሎ ማለት ኣይኮነን። ኣብ ገሊኡ ሰብ ቀጻሊ ኣሎ፣ ኣብ ገሊኡ ሰብ ከኣ ኣብ ውሱን ኩነታት ኣሎ። ልዕሊ ዓቕምኻ እንድሕር ኮይኑ በቃ ወላ ሓደ ክትገብር ኣይትኽእልን ኢኻ። ምሽ ኣለኩም ሓንጎልካ ይሰርሕ፣ ገለ ይሰርሕ፣ በቃ ክስታይ ስታክ ትኸውን፣ ከም ዝደንዘዝካ ትኸውን ማለት እዩ። ኣይትብገሰሉን ከኣ፣ ትሽግር ከለኻ ከማን ኣይትብገሰሉን፣ ኣይትንቀሳቐስን፣ በቃ ሓይሊ የብልካን። ሶ ስታክ እዩ ዝበሃል እዚ ከኣኒ። ያ። I double check everything people tell me to make sure it's true. ዝኾነ ሰብ ገለ ነገር እንድሕር ኢልኒ ኩሉ ግዜ መሊሰ እየ ዝፍትሾ፣ ናይ ብሓቂ እንተኮይኑ ክፈልጥ። I'm a light sleeper and wake up at the slightest sound. ናተይ ድቃስ ፈኲስ እዩ። እንድሕር ዝኾነ ንእሽተይ ድምፂ ሰሚዕኻ ቀልጢፈ እየ ዝትስእ፣ ዝበራብር። I feel uncomfortable when people try to take care of me. ሰባት ብዛዕባይ ክሽገሩ ከለዉ ወይ ንዓይ ክሕግዙኒ ክደልዩ ከለዉ ወይ ክሕልውኒ ወይ ዝኾነ ነገር ክቀባጥሩለይ እንድሕር ደልዮም ቴክ ኬር ኩሉ ማለት እዩ። ደስ ኣይብለንን፣ ስኽፍክፍ ይብለኒ። I feel like a burden if I ask for help. ንሰባት ሓገዝ ክሓትት ከለኹ ሰኸም ከም ዝኾንክዎም ኮይኑ ጥራይ ዝርዳእኒ። I avoid certain songs because they take me back to a bad time. ገሊኡ ደርፍታት ጭራሽ ክሰምዖ ኣይክእልኒ። እቲ ዝሓለፈ ጉዳያት ወይ ዘሕለፍክዎ ግዜ ስለ ዘዘክረኒ። I am very sensitive to broken promises, even small ones. ኣነ ብጣዕሚ ረቂቕ ጠባይ ዘለኒ እንደ ሰብ እቲ ቃሉ እንድሕር ሰቢርዎ ንእሽተይ ቃል ከማን ይኹን ኣገዳሲ እንድሕር ዘይኮነ ነጥቢ ከማን ንዓይ ብጣዕሚ ይጎድኣኒ እዩ። I'm often told that I'm too intense or always on. ብዙሕ ግዜ ሰባት "ተካብድዮ ኺ፣ ተብዝሕዮ ኺ" ገለ ይብሉኒ። ያ፣ እዚ፣ ያ፣ "ተብዝሕዮ ኺ፣ ተካብድዮ ኺ" ይብሉኒ። ወይ ንወዲ ኸዓ ከምኡ። I keep my physical space very private and don't like guests. ኣነ እቲ ፕራይቨት ህይወተይ ሽፉን እየ ዝሓድጎ ወይ፣ ያ፣ ካብቲ ካልእ ክስታይ ፕራይቨት እየ ዝፈቱ፣ ፕራይቨሲ ናተይ ይሕልው እየ፣ ኣጋይሽ ኣይፈቱን እየ። I hide my true opinions to avoid making others uncomfortable. እቲ ሓቂ ሓሳባተይ ይሓብኤ መታን ንኻልኦት ሰባት ከይጎድኦም ወይ ርእይቶ ናተይስ ይሓብኤ፣ እቲ ሓቂ ርእይቶ ናተይ ይሓብኤ መታን ሰባት ከይጎድኦም። I feel a sense of impending doom for no clear reason. ያ፣ ኣነ ሓንሳ ሓንሳ ከምዚ፣ ያ፣ ከምዚ ድንዛዘ ማለት እዩ፣ ዱም ከማን ያ። ብዘይ ምኽንያት ስኒ ከምዚ ዝደንዘዝኩ ይስምዓኒ። I feel like I have to test people before I can trust them. ቅድሚ ሰባት ምእማነይ ስኒ ብዝኾነ ነገር ክፍትሾም ይፍትን። ከምዚ ቴስት ክገብረሎም ይፍትን። ክምርምሮም ይፍትን። ብምሕታት ድዩ ወይ ዝኾነ ነገር ምሽ ኣለኩም ክሮስ ቸክ ምግባር በብዓይነቱ ክስታይ ኣገባብ ኣለዎ እንዶ። ነቲ ሰብ እንድሕር ዘይተኣምኖ ኮንካ ብዝኾነ ስኒ ክፍትሹኻ ይፍትኑ። ንኣብነት ንዓኻ ገለ ይሓቱኻ ምሽ፣ ንኻልእ ሰብ ከዓ ከምኡ ገለ ይሓትዎ። እዚኣ ኣስተብሂልኩም ትፈልጡ? ኣነ ይገርመኒ ሳምታይምስ፣ ግን ሕጂ ይርድኣኒ ኣሎ ዋይ። ንዓኻ ዝሓተቱኻስ መሊሶም ከዓ ነቲ ካልእ ሰብ ትማሊ፣ you know፣ so ኣጋጣሚ ከዓ ትሰምዕ ከምኡ፣ ስለምንታይ ደኣ መሊሱ ንዑ ሓቲትዎ? ንዓይ ምሽ ከምኡ ሓቲትና፣ ኣነ ምሽ ነጊረዮ። So ከምኡ ማለት እያ። So, yeah. I'm very aware of people's body language and eye contact. ናይ ሰባት ምንቅስቃስ ወይ ናቶም ባዲ ላንጉጅ፣ ያ፣ ናይ ምንቅስቃስ ከማን ኣብ ምንቅስቃስ ድዩ፣ ኣብቲ ኮፍ ኣባህላኻ ድዩ፣ ባዲ ላንጉጅ ናይ ነብስኻ ዝኾነ ክስታይ ምልክት፣ እሱ ንባዕሉ ብዙሕ እንድዩ ዝነግረካ። ኣጠማምታ ድዩ፣ ገለ ምጽዋግ ወይ ክትዛረብ ከለኻ ዝኾነ ከይተረዳእካ ትገብሮ፣ ካብኡ ብዙሕ ክተንብብ ትኽእል ኢኻ። ሳምታይምስ እቲ ኣፍካ ይሕሱ፣ እቲ ገጽካ ግን ክሕሱ ዘይክእል። ሕጂ ገሊኡ ሓሶት ብኸምኡ ከማን ተለልዮ ኢኻ። ነቲ ሰብ ጽቡቅ ጌርካ እንድሕር ኣስተብሂልካሉ ከም ዝሕሱ ዘሎ ኣሎ። ኣብ ቴስት ዝገበርዎ ብጣዕሚ ኢንትረስቲንግ እዩ። እቲ ሰብ ክሕሱ ከሎስ እቲ ኣሎ ምልክታት ዝገብሮ ባዕሉ። ፐርከሱ ንባዕሉ እቲ ዝሕሱ ዘሎ ይስከፍ እዩ። ሕጂ ከምኡ ማለት እዩ እዚ ከዓኒ። እቲ ባዲ ላንጉጅ ስኒ እቲ ኣንቀሳቕስኦም ወይ ዓይኖም፣ ሕጂ ዓይንኻ ሕጂ ክሕሱ ኣይክእልን እዩ ብዙሕ ግዜ ይበሃል እያ። እቲ ናይ ብሓቂ ሰሓቕ ዓይንኻ ከማን ምሳኻ እዩ ዝስሕቕ። ተረዲኹምኒ? ከምኡ ኣሎ ምልክታት፣ ከምኡ ማለት እዩ። ኣብኡ ከዓኒ የስተብህል። ንስኻትኩም ከማን ርግጸኛ እየ ተረዲእኩም ኣሎ እንታይ ማለት እዩ ከም ዝኾነ። ናይ ከምኡ ትምህርቲ ኣሎ ከማን፣ ከመይ ጌርካ እንታይ ተለልዮ፣ እዚኦም ፖሊስ ገለ ከማን ከምኡታት ቀንዲ መሃሪኦም፣ ግን ኣብ ማኔጅመንት ስኩል ገለ ከማን ትመሃሩ ኢኻ። ኣብ ብዙሕ ትመሃሮ ኢኻ፣ ኣብ ብዙሕ ዝተፈላለየ ትምህርትስ የድልየካ እዩ። እዚ ከምዚኢታት ምስ ካልኦት ሰባት ስለ ትሰርሕ፣ ኣብዚ ዓቢ ካምፓኒ ገለ ከማን ይምህሩኻ እዮም ከምኡታት። Yeah, it's very interesting. Yeah, ረኣይዎ ባዲ ላንጉጅ። Yeah, okay. I find it hard to commit to long-term plans. ንዓይ ከቢድ እዩ ነዊሕ ፕላን፣ ንነዊሕ ጉዕዞ ዝኾነ ፕሮግራም ክሳተፍ ከቢድ እዩ ንዓይ። ዝጀመርክዎስ ጠጠው የብሎ። I feel guilty when I spend money or time on myself. ንዓይ ጽቡቕ ኣይስምዓንን እዩ እንድሕር ገንዘብ ወይ ግዜ ኣብ ነብሰይ ኣጥፊኤ። ኣስተብህሉ። I often feel like I am watching my life like a movie. ኣነ ብዙሕ ግዜ እቲ ህይወተይ ንባዕሉስ ፊልም ኮይኑ ይስምዓኒ፣ ከምዚ ናይ ብሓቂ ዘይኮነ። I am always looking for ulterior motives in people's action. ኩሉ ግዜ ኣነ ጠርጣሪ እየ፣ ሰባት ገለ ነገር ክገብሩ ከለዉስ ካልእ ምኽንያት ስለ ዘለዎም እዮም ከምኡ ዝገብሩ። ተረዲኹምኒ? So ኩሉ ግዜ ስኒ ገለ ሕቡእ ኣሎ ይስምዓኒ። ሰባት ገለ ክገብሩ ከለዉስ ሕቡእ ነገር ኣሎ። እዚኣ ጠባይ ከማን ብዙሕ ግዜ ርእየ ኣለኹ። Yeah. So I have a hard time relaxing even when I'm on vacation. ንዓይ ብጣዕሚ ከቢድ እዩ ሪላክስ ክስምዓኒ፣ ከምዚ ሩፍታ ክረክብ። ኣብ ዕረፍቲ እንድሕር ኣለኹ ከማን ሩፍታ ኣይረክብን እየ። I feel suffocated by predictable routines. ኣነ yeah ይርበሽ እየ by ከምዚ ቀጻሊ ሓደ ሩቲን እንድሕር ኮይኑ። ሩቲን ፈሊጥኩም ኣለኹም ምሽ? እቲ ኣገባብ ኩሉ ግዜ ሓደ እንድሕር ኮይኑ፣ ስትሪክት እንድሕር ኮይኑ ይርብሸኒ። Yeah. I am the person everyone goes to with their problems. ኣነ እየ እቲ ሰብ ኩሉ ግዜ፣ ኩሉ ሰብ ናባይ ይመጽእ፣ ጸገም ዘለዎ ስኒ ሓግዘኒ ይብለኒ። ኣዞ yeah፣ ኣነ እየ ዝሕተት ኩሉ ግዜ። Yeah. I have vivid memories of events that happened years ago. ከም ገለ መዘከርታ ኣለኒ ናይ ነዊሕ ግዜ፣ ቅድሚ ነዊሕ ግዜ ዝተፈጸመ ጉዳያት፣ yeah፣ ጉዳያት ኣብ ህይወተይ። ከምዚ ልክዕ ግን ኣይኮን፣ ከምዚ ምሻለኩም፣ ቪቪድ ማለት ስኒ ስሩዕ ዘይኮነ መዘከርታ ልክዕ ኣይኮነን ምሻለኩም፣ ወይ ርግጸኛ ኣይኮንካን። ቪቪድ ማለት ከምዚ ትጠራጠረሉ፣ ከምኡ ድዩ ነይሩ፣ ከምዚ ድዩ ነይሩ፣ ከምኡ ዓይነት ጸጸኒሑ ኣብ ሓንጎልካ ይመጽእ ማለት እዩ፣ ናይ ቀደም። I feel like my trust is a limited resource I must guarantee. እቲ እምነት ዘለኒ ስኒ ውሑድ እዩ፣ ብጣዕሚ ከኣ እየ ዝዕቅቦ። I am constantly checking my phone or surrounding. ኣነ ጸጸኒሐ ቴሌፎነይ ይፍትሻ፣ ድማ ከባቢየ ከኣ ጸጸኒሐ ይፍትሾ። I would rather be lonely than be misunderstood. ኣነስ በይነይ ክኸውን ይሕሸኒ ካብ ዘይምርድዳእ። I find it hard to stand up for myself in an argument. ኣነ ከቢድ እዩ ይስምዓኒ ንነብሰይ ክቃላሰላ ኣብ ሓደ ባእሲ። I often feel nostalgic for a time that wasn't actually good. ብዙሕ ግዜ እቲ ናይ ቀደም ግዜ ይዝክሮ፣ ግን ኣብ ሓቂ እንድሕር በጺሐስ እቲ ግዜ ከማን ጥዑም ዘይነበረ፣ ግን ይናፍቖ። ከምዚ ኖስታልጂክ ማለት፣ እውይ፣ ከምዚ እንድዩ ነይሩ፣ ገለ ክትብል ከለኻ፣ ከምዚ ናይ ቀደም ምሽ ኣለካ፣ ምሽ ኣለኩም፣ ከምዚ ብናፍቖት ክትዝክሮ ከለኻ፣ ግን እቲ ሪያሊቲ ግን ከቢድ ግዜ እዩ ነይሩ። ግን እሱ ኸኣ ይናፍቕ። እቲ ናይ ቀደም ግዜ ከም ዝሕሸኒ ይመስለኒ እያ። I feel like people always have hidden agenda. ኩሉ ግዜ እቶም ሰባት ካልእ ኣጀንዳ ዘለዎም ኮይኑ ይስምዓኒ። No, I feel a sense of responsibility for everyone's safety. ኣነ ኩሉ ግዜ ከምዚ ናይ ኩሉ ሰብ ሓላፍነት ዘለኒ ይስምዓኒ። ናይ ኩሉ ሰብ ሓላፊ ክኸውን ይፍትን። እዚ ማለት ሙሉእ ሓላፍነት ክወስድ ይፍትን። I avoid deep emotional conversations whenever possible. ኣነ ከቢድ ናይ ስምዒት ነገር ዘረባታት ክዛረብ ኣይክእልን እየ። እንተ ከምኡ ኮይኑ ከዓ ካብኡ ክሃድም ይፍትን። I worry that I'm too much for people to handle. ኣነስ ኩሉ ግዜ ይስከፍ ንኻልኦት ሰኸም ከይኮኖም። I find myself repeating the same mistake over and over. ኣነ እቲ ጌጋታት ዝገበርኩስ ጸጸኒሐ ይደጋግሞ። I am very protective of my personal information. ኣነ ብጣዕሚ ጥንቁቕ እየ ብዛዕባ እቲ ናተይ ኢንፎርሜሽን ዘለኒ፣ ብዛዕባ ናተይ ከውፅኦ ኣይደልን እየ። I'm prone to over preparing for every situation. ኣነስኒ ንዝኾነ ኩነታት ከዓ ኣቐዲመ ክቀራረብ ይደሊ፣ ፐርፌክት ክኸውን ይደሊ። ምሽ ኣለኩም፣ እዚ እንተኮይኑ ከምዚ ክቐርብ ኣለኒ፣ እዚ እንተኮይኑ እዚ ከይመፀ እዚ ክገብር ኣለኒ ኢለስ የብዝሖ ኣብ ምቅርራብ ዝኾነ ነገር እያ። I feel a sense of relief when plans are cancelled. ዝኾነ መደብ ዝተሰርዐ ኣብ መወዳእታ ደቂቕ ክድምሰስ ከሎስ ከም ገለ ፍኹስ ይብለኒ። I feel like I have to earn my place in a group. ኣነስኒ እቲ ቦታ ኣብ ሓደ ግሩፕ ዘሎ እቲ ኣነስኒ እቲ ቦታ ክወሃቦስኒ፣ no, I feel like I have to earn my place in a group. ናይ ብሓቂ ይግብኣኒ ክኸውን ኣለዎ ማለት ስኒ ገለ ነገር ክህብ ኣለኒ ወይ ገለ ነገር ክገብር ኣለኒ ነቲ ግሩፕ ኣብቲ እቲ ቦታ ክወሃበኒ፣ you know፣ ኣብ ሓደ ግሩፕ እንድሕር ኣለኻ እያ። እዚኣ ከማን ክብድ ዝበለት እያ፣ ሶሪ። I have a hard time letting go of old belongings. ንዓይ ከቢድ እዩ ዝኾነ ነገር ናይ ቀደም ክሓድጎ ወይ ክድርብዮ። እቲ ኩሉ ማለት ናይ ቀደም ከማን ክሕዞ ይደሊ፣ ዝኾነ ነገር ክጠፍኣኒ ይደሊ። I feel like the world is a generally unsafe place. ኣነ ብጠቕላላ ዓለም ከምዚ ሴፍቲ ዘለዋ ኮይና ኣይትስምዓንን እያ። ውሕስነት ዘለዋ ኮይና ኣይትስምዓንን እያ። I'm very sensitive to the vibe of a room. ኣብ ዝኾነ ቦታ ክኣቱ ከለኹ ቀልጢፉ ይስምዓኒ እቲ ኩነታት ናይቲ ገዛ ወይ ናይቲኦም ሰባት። እቱ ክትብል ከለኻ ኣስተብሂልኩም ኣለኹም፣ ምሽ ይስምዓካ እዩ ወይ ጽቡቕ ይስምዓካ ወይ ክፉእ ይስምዓካ ብዝኾነ ቦታ ክትኣቱ ከለኻ። እሱ ማለት ከኣ ንስኻ ከኣ ቀልጢፉ ይርድኣካ እንታይ ዓይነት ቦታ እዩ ወይ እንታይ ዓይነት ሰባት እዮም ኣብኡ ዘለዉ ገለ ቀልጢፉ ትዝ ይብለካ ማለት እዩ። I find it hard to ask for what I actually want. ኣነ ንነብሰይ ክሓታ ከለኹ እንታይ እዩ ድሌተይ ከማን ብጣዕሚ ከቢድ እዩ ክፈልጥ እቲ ድሌተይ እንታይ እዩ ድሌተይ። I am a people pleaser by nature. ኣነ ንኹሉ ግዜ ንኻልኦት ሰባት ሕጉስ እየ ክገብር ዝደሊ። እዚ ኸኣ ተፈጥሮ እዩ። I feel disconnected from the person I was 5 years ago. ኣነስኒ ከምቲ ናይ ቀደም ሰብ፣ ከምቲ ናይ ቀደም ኣነ ኮይኑ ኣይስምዓንን እዩ። እቲ ናይ ቀደም ኣነ ዝነበርኩ ቅድሚ 5 ዓመት እሱ ኣይኮንኩን። ካብኡስኒ ብጣዕሚ ርሒቐ ኣለኹ። I am very observant of red flags in new people. ኣነ ብጣዕሚ ጥንቁቕ እየ፣ ዝኾነ ነገር ኣጻራርየ ወይ ኣድቂቐ እየ ዝሪኦ ኣብ ሰባት ዝኾነ ሓደገኛታት ምልክት ወይ ዝኾነ ምልክት እንድሕር ርእየ የስተብህል እየ። ብጣዕሚ እየ ዘስተብህል፣ ይከታተሎም እየ ኸዓ። ኣብ ሓደሽቲ ሰባት ሲ ከምዚ ቀልጢፉ ኣይቕርብን እዩ ማለት እዩ እዚ ሰብ። I feel a physical tightness in my shoulders most days. እዚ መንኮበይስኒ ኩሉ ግዜ ይኸብደኒ፣ ከምዚ ገለ ተሰኪምካ ዘለኻ። እዚ ሕጂ ናይ ስትረስ ምልክት እዩ፣ by the way። እንድሕር ኩሉ ግዜ ይሕመና ኣሎ ወይ ኦኬ ኣብ ኦፊስ ከማን እንድሕር ነዊሕ ኮፍ ኢልካ ከምኡ ትኸውን እንዲኻ፣ ግን ስፖርት እንዳገበርካ ከማን ይሕመካ እንድሕር ኮይኑ እሱ ሓደ ናይ ስትሬስ ምልክት እዩ። ከምኡ ይስምዓካ እንድሕር ኮይኑ፣ ሶ ትራውማ እንድሕር ኣለካ ከዓ ፔን፣ እዚ ማስል ፔን ኣለካ፣ እዚ ነብስኻ ገለ ብምሉእ ይሕመካ እዩ። ሳምታይምስ ከምዚ ሙሉእ ለይቲ ስፖርት ዝሰርሕኻ ይስምዓካ፣ ግን እቲ ትራውማ እዩ። ስለምንታይ? እቲ ፔን ኣለካ፣ እቲ ያ ከምዚ ጭቡጥ ኢኻ ዘለኻ፣ ነፃ ኣይኮንካን ዘለኻ፣ ገለ ዝርብሸካ ነገር ኣሎ። ያ፣ just a second. I enjoy traveling alone because I don't have compromise. I don't have compromise. ያ፣ በይነይ ክገይሽ ሕሸኒ ካብ ምስ ካልኦት ክጨቃጨቕ ወይ ኮምፕሮማይዝ ክሰማማዕ። I hate being the center of attention in a negative way. ኣነ ዘጽላኣኒ ነገር የለን ከም ኣብ ያ ብዛዕባይ ዘረባ ሰብ ክዛረብ ከሎ፣ ድማ ብኽፉእ ምኽንያት ብኔጋቲቭ ነገር ኣነ ክለዓል ከለኹ ብኽፉእ ብጣዕሚ እዩ ዘጽልኣኒ። ያ፣ እዚ ደኣ ንመን ዘየጽልኦ ግን ደሓን ኣብዚ ቴስት ኣሎ። I find it hard to distinguish between past and present feelings. ኣነ ብጣዕሚ ከቢድ ይስምዓኒ ናይ ዝሓለፈን ናይ ሕጅን ስምዒት ስኒ ክስታይ ዲስቲንጉሽ፣ ያ፣ ክፈላልዮ። Yeah, I find it hard to distinguish between past and present feelings. ናይ ሕጂ ድዩ ናይ ቀደም ድዩ እቲ ዝስምዓኒ ዘሎ ኣይርዳእንን፣ ከምኡ ማለት እዩ። ክተለልዮ ኣይትኽእልን ኢኻ። I feel like I have been let down by everyone I've ever loved. ኣነስኒ ኩሉ ሰብ ዘፍቅሮ፣ ዝፈትዎ፣ ዝኣመንክዎ ማለት እዩ፣ ኣብ ህይወተይ ሓዲግኒ፣ በቃ ጠሊምኒ ኮይኑ ይስምዓኒ። I feel like I am always waiting for something bad to happen. ኣነስ ኩሉ ግዜ እቲ ዝኸፍአ እየ ዝጽበይ፣ ኩሉ ግዜ ከምኡ ሽግርግር ይብል፣ እቲ ዝኸፍአ ከይፍጸም ይፈርሕ ዓይነት ማለት እዩ። እዚ ዶ ይፍጸም ይኾን፣ ከምዚ ዶ ሸቐልቀል እንድሕር ኢልካ ማለት እዩ። እዚ ናይ ትራውማ፣ ያ፣ ማለት ናይ ስትረስ ከማን ክኸውን ይኽእል እንድዩ። ያ፣ ዳያግኖሲስ ኣይኮነን። እዚ ኣንፈት ጥራይ ክህበና ዘሎ። ኣለኒ ትራውማ የብለይን ክትብል ከማን ኣይትኽእልን ኢኻ፣ ግን ናይ ስትረስ ምልክታት እዩ ብዙሕ ከማን እያ። ሶ ናይ ግድን ትራውማ ጥራይ ኣይኮነን። So I feel empty inside after social interactions. ድሕሪ ምስ ሰባት ምርኻበይ ስኒ መሊሱ ጥርሐይ ይስምዓኒ ብውሽጠይ። Yeah, I feel disconnected, you know. So yeah, እዚ ከማን ቲፒካል ክስታይ ኣሎ ግዜ ኣሎ ከምኡ ዝስምዓካ። Yeah, so I am very afraid of being seen as selfish. ብጣዕሚ እየ ዝስከፍ ካልኦት ሰባት ናይ ነብሱ ጥራይ ዘገድሶ ከይብሉኒ። I feel like I have unfinished business from my childhood. ኣነስ ከም ገለ ናይ ቀደም ጸገማት ዝነበረኒ ዘይኣለኽዎ ኮይኑ ይስምዓኒ። ካብ ህፃነይ፣ ናይ ህፃነይ ጓሂ ኣለኒ፣ ናይ ቀደም ስኢታት ስኒ ኣለኒ ይስምዓኒ። By the way፣ እዚኣ ኸዓ ዓቢ ኣርእስቲ እያ። ኣባና ሕጂ ብዙሕ የለን። ኣብዚ ናይ ጸዓዱ ግን ብዛዕባ እዚ ብዙሕ እዮም ዝዛረቡ። ብርከን ናይ ብንእሽትኻ ዘሕለፍካዮ ከማን ክሳብ ደሓር ስለ ጽልዋ ዝገብረልካ፣ ዝኾነ ቂምታ ድዩ ወይ ዝኾነ ዝጓነፈካ ኣብ ዓድና ድዩ ወይ ኣብ ንእሽትኻ ከለኻ ኣብ ደሓር ዕድመ እዩ ከማን ዝርብሸካ more, you know. So ሃንደበት እዩ ዝመጽእ ብዙሕ ግዜ። And so እዚ ሕጂ healing of the inner child ዝበሃል ኣሎ። እቲ ውሽጢ ዘሎ ቆልዓ፣ ብርክ ኣብ ነብሲ ወከፍ ሰብ ሓደ ንእሽተይ ቆልዓ ኣሎ። Healing the inner child፣ Heilung des inneren Kindes ይበሃል ብጀርመን ከማን። ከምኡ ኢልኩም እንድሕር ርኢኹም ኣብ ኢንተርኔት መዓት ኣሎ። ከመይ እንታይ ክትገብር ኣለካ? ብዙሕ ጠባያት ናትና ካብ ብንእሽትና ዝመጸ እዩ፣ በቲ ኣተዓባብያና ዝመጸ እዩ። ተረዲእኹምኒ? እቲ ኣተዓባብያና ከዓ ኩሉ ግዜ ይጸልወና እዩ፣ ንጽቡቕ ድዩ ንኽፉእ። So ኣብ ናይ ኣተዓባብያና እንድሕር ካብ ከምኡ ከማን ካብቲ ኣተዓባብያኻ ከማን ትራውማ ክሕዘካ ክእል እዩ፣ by the way። እዚ ንባዕሉ ዓብ ኣርእስቲ እዩ፣ ብዙሕ ዘይንዛረበሉ፣ ኣገዳሲ ዝብሎ ማለት እዩ። Yeah. Okay, I'm very cynical about happily ever afters. Yeah. ያ፣ እዚ cynical፣ ዋይ፣ እዚኣ ክትርጉማ ኣይክእልን። I'm very cynical about happily ever afters. ክትርጉማ ኣይክእልን ብትግርኛ። I don't know how to explain። ከመይ ገይረ ብትግርኛ ክብላ ግን፣ ያ። ያ፣ ብምንታይ? No። ኣይ፣ ፈትሽዋ ኢኹም ወይ ኣብ ታሕቲ ጸሓፍዎ። ሶሪ፣ ገሊኡ ይኸብደኒ ንዓይ ናይ ብሓቂ። I am an expert at reading between the lines. ኣነ ብጣዕሚ ሰባት እንዳተዛረቡ ከለዉ ዘይተዛረብዎ ከማን ይርድኣኒ እዩ ኣብኡ ከሎ። ምሽ ኣለኩም ይርድኣካ እዩ። ሶ ዝያዳ እዩ ዝርድኣኒ። እዚ ከማን ኣብ ከምኡ ከዓ ንፉዓት ኢና ንሕና እያ። ሶ፣ ያ፣ እዚ ከማን ሓቂ ሓሽ ናይ ግድን ናይ ትራውማ ኣይኮነን። እቲ ትራውማ ወይ ስትረስ እንድሕር ኣሕሊፍካ ወይ ኣለካ ሞር፣ እዚ ጠባያት ሕጂ ኣብ ብዙሓት ካባና ኣሎ። ግን ኩላትካ ትራውማ ኣለካ ማለት እዩ። ናይ ትራውማ ጥራይ ኣይኮነን። ሴንሲቲቭ ምዃን ከማን ንባዕሉ። ምሽ ኣለኩም ብጣዕሚ ሴንሲቲቭ እንድሕር ኮንካ፣ and also emotional intelligent እንድሕር ኮንካ ከዓ። Emotional intelligent ማለት ከዓ ብዙሕ ነገር ቀልጢፍካ ተስተብህለሉ፣ ትሪኦ። ገሊኡ ሰብ ኣሎ፣ ብእውነት ኣሎ፣ ኣነ ዝፈልጦም ጻዕዱ ጭራሽ ዘይርድኦም ዝኾነ ነገር። ምሽ ኣለኩም ናይቲ ካልእ ሰብ ዘይለልይዎ ቀልጢፎም፣ you know፣ እንታይ ገለ ይብሉኻ። እቲ ንዓና ኖርማል ዝኾነስ ክትርድኦም ኣለካ። እዚ ከዓ ሕጂ ናይ ተፈጥሮ ከማን ኣሎ ማለት እየ፣ ያ። ሶ ማሺ ሰባት ኣሎ ዘይርድኦም፣ እቲ ኣብ ጥቓኦም ዘሎ ገለ ወይ ሰብ ብዙሕ ዘይርድኦም፣ you know። ሶ እቲ ዝብሎ ጥራይ ዝሰምዑ፣ ካልእ ዘየስተብህሉ። ንሕና መብዛሕትና ግን ኣስተብህሉ፣ ሓበሻ ከምኡ ኣይኮናን። ብጣዕሚ ኢና፣ I don't know፣ ኣነ ኣስተብሂለ ኣለኹ። መብዛሕትና ካባና፣ ያ፣ ብጣዕሚ ስማርት ኢና ኣብ ከምኡታት። I find እቲ ሓደ emotional intelligence ከማን እዩ። ኢቭን ቆለውዕ ናትና ከማን ብጣዕሚ ቀልጢፍ እዩ ዝርድኦም ዝኾነ ነገር። ሴንሲቲቭ እዮም። I don't know ካብ ምንታይ እዩ ዝመጽእ። ኣነ ሕጂ ኣባና ብብዝሒ ርእየዮ ኣለኹ። ንሕናስ ኣብ ከምኡ ቁሩብ ፍሉያት ኮይንና ዝስምዓኒ ካብ ካልኦት ዓሌት። ያ፣ ካልእ ኣብ መወዳእታ ሓንቲ ክዕለኩም እየ፣ ሓንቲ ነገር። I find it hard to sit still and do nothing. ኣነ ብጣዕሚ ከቢድ እዩ ዝስምዓኒ ኮፍ ክብል ወላ ሓደ ከይገበርኩ። I feel like I'm constantly performing a role. ኩሉ ግዜ ስኒ ዝኾነ ካልእ ዘይ ኣነ ኮይነ ዝቐርብ ዘለኹ ይስምዓኒ። ሓደ ሮል፣ ምሽ ኣለኩም፣ ከም ኣብ ሓደ ፊልም ትሰርሕ፣ ከምኡ ኮይኑ ይስምዓኒ። ካልእ ኮይነ ዝሰርሕ ዘለኹ ይስምዓኒ። I have mental movies of my worst moments. ጸጸኒሑ ከም ሓደ ፊልም ኣብ ሓንጎለይ እቲ ናይ ዝኸፍአ ግዜ ኣብ ህይወተይ ዝነበረ ይዘክረኒ፣ ይዝክሮ። I find it hard to believe that anyone could love me for me. ኣነስ ጭራሽ ዘይኣምን ሰብስ ከፍቅረኒ ምኽኣሉ ንዓይ፣ just ንዓይ፣ ንዓይ ኢሉ ጥራይ፣ ማለትስ ንኻልእ ጥቕሚ ገለ ኢሉ ዘይኮነስ ንዓይ፣ ንዓይ ኢሉ ዘፍቅረኒስ ከም ዘሎ ብዛ ዓለም ዘይኣምን። ሶ እዚኣ እያ ነይራ። ባዕልኹም ከዓ ክትፍትሽዋ ትኽእሉ ኢኹም። ብጣዕሚ፣ ያ ሓንቲ ፍልጥቲ እያ፣ ግን በብዓይነቱ ቴስት ኣሎ ከምዚ ማለት እዩ። ረኣይዎ ኢኹም ኣብቲ ኢንተርኔት። እዚኣ መወዳእታ ግን ክዕልለኩም ሓንቲ ናይ ሓንቲ ጎረቤተይ ቀደም ዝነበረት ማኪና ናይ መሓዛኣ ኣብ ዝኾነ በረኻ ጠጠው ኢላ ስኒ፣ ሕጂ ከምዚ እንድየ ተሸጊረ ትብለኒ። ውይ ገለልያ፣ እንታይ ከም ዝገብር፣ ኣነ ከዓ ገንዘብ የብለይን፣ ከመይ ገይረ ነዚኦም ማኪና ሓፍ ዘብሉ ክሓቶም ድማ፣ እቲኣ ማኪና ኣለቂሐያ እየ ካብ መሓዛይ ትብለኒ፣ ሓንቲ ጀርመናዊት እያ። ዋይ፣ እንታይ እሞ፣ ደሓን እንታይ ጸገም ኣሎ፣ ኣነ እሞ ዘየምጻልኪ ኢለያ። ኣነ ከዓ ሃንደበት ከምዚ ኣብ ኣስካላ እየ ረኺበያ። ከመይ ጌርኪ ተምጽለይ? ያ ኣዲኣትሴ ኣለኒ፣ ኣነ ሜምባ ናቶም እንዴ፣ እሳቶም ንጽውዖም በቲ ናተይ ክስታይ ካርታ ንዕኦም ጸዊዕና ከዓ፣ ክስታይ ገብሩ ኢለያ ማለት እዩ። ክሕግዛ ደልያ ደንጊጻትኒ፣ ኣደ ቆልዑ በይና ተዕቢ ዝነበረት እያ። ሽዑ ኦኬ ኢላትኒ፣ ከይድና ሙሉእ ፍርቂ መዓልቲ ኡ ተጸቢና ኣብቲ በረኻ፣ ኣብኡ ምስ በጻሕና ከዓ ኣነ ኣጋጣሚ ዕረፍቲ ነይርኒ ኣብቲ መዓልቲ። ንጽብሒቱ ክስታይ ፌስታ ኣብዚ ገዛ ስለ ዝነበረና። ሶ ኤኒወይ ምኽንያት ነይርዎ፣ ዓርቢ እዩ ነይሩ ዘይርስዖ። ቀዳማይ ነገር ኣብኡ ምስ ከድና ጸጸኒሓ እሳ ትሓርቕ። እዚ ኩሉ ግዜ ናተይ ይጠፍእ ኣሎ፣ እዚ ኩሉ ግዜ ናተይ እዋ እምበር ክስጥዒት ድያ ኣነ ናተይ ግዜ ኸ ናተይ ዕረፍቲ ኸይደ ብውሽጠይ ይሓርቕ ኣነ ከዓኒ። ሕጂ ኣነ ንዓኣ ኢለ መፂአ ከለኹስ ረሲዓቶስ ናይ ነብሳ ጥራይ ትዝክር፣ ጸጸኒሓ ትሓርቕ። መኣስ እዩ ዝመፅእ እዚ ሰብኣይ ናይ ኣዲኣትሴ ትብለኒ። ኣዲኣትሴ ማለት እዚኦም ማኪናኻ ሓፍ ኣቢሎም ዝወስድዋ ማለት እዩ። ተረዲኹምኒ? ሽዑ ሕጂ ክመፅእ እዩ ግን ከምኡ እዩ ሓንሳ ሓንሳ ብዙሕ ስራሕ ከዓ ይህልዎም። ኣነ መጀመርያ ደሓን ሪላክስ እየ ነይረ። እሳ ግን ረቢሻትኒ፣ ካብ እትምፅባይ እሳ ረቢሻትኒ። ኣብ በረኻ እንድዩ ከዓ ነይሩ፣ ወላ ሓደ ክንገብር ኣይምኽኣልናን። እቲኣ ማኪና ኣብኡ እያ ጠጠው ኢላ። ሶ ሕጂ ኤኒዌይ ደውልሎም እስከ ትብለኒ፣ ደውልሎም። ኤኒዌይ ሽዑ መፅኡ ድሕሪ ክንደይ ምስ መፀ ከዓኒ፣ እንቋዕ መፃኻ ደንጒኻ ገለገለ ኢላ ትርብሾ። እዋ እምበርከስ ጥዒቲ ድያ እዚኣ ኢለ ብዙሕ ኣይፈልጣን እየ ከማን ነይራ ሓቂ ሓይሽ ኣብዚ እያ ጎረቤት እያ ግን ብዙሕ ኣይፍልጠት ኣይነበርናን። ሕጂ ኣብኡ ሽዑ ከምኡ ተቐቢላቶ ሽዑ ክሰርሓ ክዕርያ ወይ ክፍትሻ ምስ ፈተነ በርኪ ቅድም ይፍትሽዋ እዮም። እቲኣ ማኪና ክተበግሰና ትኽእል ድያ፣ ባዕልና ክንብገሰላ ንኽእል ዲና፣ እስከ ክንሪኣ ኢና እንታይ እያ ኮይና ከመይ ጌራ ገለ ኢሉ። ሽዑ ኣነ ክዛረብ ጀሚረ። በርኪ እስኺ ከምዚ ናተይ ማኪና ዝኾነት ኮይነ እየ ቀሪበያ ኖ እንታይ ኮይና ኢለ ሓቲተያ ነይረ። ኣነ ከዓኒ በቃ ከምዚ ንዓይ ዘጓነፈኒ ከምኡ እዩ ኢለ ይዛረብ ኣለኹ እያ። ሶ ኦኬ ከምኡ እንዳተዛረብኩ ከዓ እወ እወ ትብለኒ፣ ከምዚ ምልክት ትህበኒ፣ ከምዚ ያ ፅቡቕ ኣለኺ ገለ ከም ሓንቲ ቆልዓ እወ እወ ትብለኒ። ኣነ ከዓ ሱቕ ዘይትብል እያ ብክሳዳስ ጸጸኒሓ ከምዚ ፅቡቕ ትዛረብ ኣለኺ ዓይነት እዩ። ኩሉ ኣረዲእያ ከለኹ ካልኣይ ጌጋ። ሳልሳይ ጌጋ ከዓ ሽዑኡ ጸጸኒሓ እሱ እንዳዓረየ ከሎ እውይ ሳምሪ ብጣዕሚ ብጣዕሚ እየ ዘመስግነኪ፣ መን ከምዚ ይገብረልካ፣ መን ከምዚ ይገብረልካ ኢላ። ኣነ ከዓ ብዓይነይ ከምኡ እዩ ትበሊ። ቅድሚኡ ኣረዲእያ ኣይትዛረቢ ብሽመይ ስለ ዝኾነስ ኣነ እየ ከም ናተይ እየ ገለ ኢና ንብሎም ኢለያ። ኣበይ ዘኪራቶ? ኩሉ ኣረዲእያ ከለኹ ሽዑ ስቕ በሊ ገለ ክብላ ከለኹስ ኣይትርዳእን። እንታይ ማለት ግን እንታይ ኮይኑ ዓይንኺ ትብለኒ። ኦ ማይ ጎድ እንታይ እሞ ክብለኩም እየ ወላ ሓደ እምበርከስ ጥዒቲ ድያ እንዳበልኩ ሽዑኡ ጥቓኣ እንድየ ነይረ ከዓ ከምዚ ቁሩብ ከምዚ ሃሪመያ ሱቕ በሊ ማለት እየ ነይሩ። እንታይ ደኣ ኮንኪ ትሃርምኒ ትብለኒ። ኦ ማይ ጎድ እንታይ እሞ ክብለኩም እየ ናይ ብሓቂ እዚ ከምዚ ነይሩ። እምበርከስ ጥዒቲ ድያ እዚኣ ጓል ዓባይ ሰበይቲ እያ ግን ኣይ ፈሽተይ ምሽ ኣለኩም። ሽዑ እቲ ሰብኣይ ተረዲእዎ ኩሉ ተረዲእዎ ከም ተዋስኦ ይርእይዎ። ሽዑ ኢሉ ስምዒ ኣነ ኖርማል ንዓኺ ክቐፅዓኪ ክነግሮም ኣለኒ፣ እስኻትክን ንዓኺ ከማን መቕፃዕቲ ኣለኪ ኣይፍቀደልክን እዩ ከምዚ በቲ ናትኪ ካርታ ክትገብሪ፣ ግን ደሓን ንፅቡቕ ኢልኪ ክገርክዮ፣ ግን ድሕሪ ሕጂ ከምኡ ከይትገብሪ እዚ ጌጋ እዩ፣ እስኺ ክተመዝጊብኪ እምበር እሳ ኣይኮነትን ተመዝጊባ ኢለኒ። ወይ ይፈልጥ እየ ኣነ ከማን ደስ ስኽፍክፍ እንዳበለኒ ግን ተጠቒመሉ ከዓ ኣይፈልጥን እየ። ከምኡ ኩሉ ግዜ ዝገብር ከይመስለካ መጀመርያ ግዜ እየ ከማን ተጠቒመላ እዚኣ ካርታ ገለለዮ ክንደይ ዓመታት እየ ምሳኹም ዘለኹ ገለለዮ ማለት እዩ። ተረዲኹምኒ? ሕጂ እንታይ እየ ክብለኩም ደልየ ኩሉ ኣይተረድኣን ኩሉ ሕጂ እቲ ናተይ ኩነታት ጭራሽ ኣይተረድኣን። ውይ ዝሓረቅክዎ። ኤኒወይ መቸም ሽዑ ገዛ ምስ ኣተና በሊ ሸኮላደ ንዓይ የቐንየልና የቐንየለይ ሸኮላደ ክህበኪ እየ ኢላትኒ። ሂባትኒ የቐንየለይ ገለለያ ከምኡ ህያብ ሂባትኒ። ሽዑ ፅንሕ ኢላ ከዓ ተሰኪፋ መሊሳ ይዕድመኪ ኣለኹ ዕለት ክንድዝስ ድራር ኣብ ገዛ እዩ ኢላትኒ። ሕራይ ኢላትኒ። ሕራይ ኢለያ ክፍትን እየ ኢለያ እንድዒ ክሪኦ እየ ኢለያ ማለት እዩ። ሕራይ እሞ ድራር ከ እንታይ ከ ክትማልእ እስኺ ኢላትኒ ሽዑ። ሕጂ ትርእይዎ ኣለኹም እቲ ፍልልይ ኩሉ እንታይ ከመይ ክማላእ ማለትኪ ኢለያ። ያ ማለትስ ከምዚ ኢና ንገብር እንታይ ቪኖ ዲኺ ትማልኢ ወይ እንታይ ክትማልኢ እንታይ ክትካፍሊ ኢኺ እስኺ ከ ኣብቲ ድራር ኢላትኒ። ዋ ሕራይ በሊ እንታይ ትደሊ ኢለያ ሽዑ እዚ ኢላትኒ። መቸም ሕጂ እንታይ ክብለኩም ደልየ እቲ ፍልልይ ናትና እየ ክብለኩም ደልየ። ኤኒወይ እዚ ከዓ ናይ መወዳእታ ሰብ ስኒ ሓንሳ ሓንሳ እንዳርዳእኻዮ ዘይርድኦ ኣሎ ድማ ያ ክሓብእ ዘይክእል ኣሎ። ምስኡስ ወላ ሓደ ክትማኸር ኣይትኽእልን ኢኻ። ሕጂ እዚ ከምዚ ብዙሕ ኣብዚኦም ዓዲ ከምዚ ኢታት ኣሎ ኣኪደ ክብለኩም። ኣባና ሕጂ እቲ ሰብ ቀልጢፉ እዩ ዝርድኦ፣ ተረዲኹምኒ? ከምዚ ገይሩስ ኣየፍሽለካን እዩ ወይ ኣየረክሰካን እዩ። ኤኒወይ ዕድል ጌርና ጽቡቕ ነይሩ። ሰሰናይቱም ነርኩም። ባይ።